ሰላም፣ ከመይ ተምስዩ ዝኸበርኩም ተኸታተልቲ? ንሎሚ ቀዳም ምሸት ዝተዳለወ ዜና ውሽጢ ሃገርን ወፃእን ሒዝና ቀሪብና ኣለና። ክሳብ ፍጻመ ምክትታልኩም ብኽብሪ ዝዕድም ኣቕራቢ ዜና ሳምሶን ሃይለ። ፈለማ ቀንዲ ነጥብታት ዜና። ቤት ትምህርቲ ተሓጋገዝቲ ነርስ መንደፈራ 117 ተምሃሮ ኣመሪቓ። ኣብ ንኡስ ዞባ ኣራዕታ ሓደጋታት ኣንበጣ ከም እተገትአ ተሓቢሩ። ኣብ ንኡስ ዞባ ዓዲ ዃላ ጸረ ጻህያይን ባልዓትን መድሃኒት ኣብ ምርባሕ ንህቢ ኣሉታዊ ጽልዋ ይገብር ኣሎ። ኣሜሪካ ነፈርቲ እትስከም መርከብ ናብ ማያት ወሽመጥ ህርሙዝ ልኢኻ። ኣሜሪካ ኣብ ሶርያ ወተሃደራዊ ህላዊኣ ንምዕባይ ከም እትሰርሕ ኣፍሊጣ። ኣብ ኬንያ ብኮሮና ቫይረስ ተለኺፎም ዝሞቱ ሰራሕተኛታት ጥዕና 16 በጺሖም። ኣብያተ ትምህርቲ ተሓጋገዝቲ ነርስ ባረንቱን ጊንዳዕን ኣብ ዝሓለፈ ቅንያት ተምሃሮአን ከም ዘመረቓ ዝዝከር እዩ። ኣብዚ ዓውዲ እዚ ሳልሰይተን ዝኾነት ቤት ትምህርቲ ተሓጋገዝቲ ነርስ መንደፈራ ድማ ሎሚ 19 መስከረም ኣመሪቓ ኣላ። ወኪል ኤሪና ሸዊት ገብረ ብርሃን ንዝለኣኸቶ ጸብጻብ ሊድያ ተኽለማርያም። ቤት ትምህርቲ ተሓጋገዝቲ ነርስ መንደፈራ ሎሚ 19 መስከረም ኣብ ዘካየደቶ ስነ ስርዓት 117 ተምሃሮ ኣባላት መበል 13 ኮርስ ብደረጃ ሰርቲፊኬት ኣመሪቓ። ዳይሬክተር እታ ቤት ትምህርቲ ኣቶ በረኸት ፍስሃየ ኣብ ዝሃቦ ቃል፣ ተመረቕቲ ኣብዚ ሓያል ናይ መኸተ ኮሮና ቫይረስ ግዜ ጎኒ ጎኒ ትምህርቶም ንህዝቦም ካብቲ ሕማም ንምክልኻል ንዝገበርዎ ውፉይ ኣበርክቶ ብምምጓስ፣ መመረቕታ ምዕጻው ሓደ ምዕራፍን ምኽፋት ሓድሽ ምዕራፍን ስለ ዝኾነ፣ ኣብ ስርሖምን ምምዕባል ነብሶምን ትጉሃት ክኾኑ ኣዘኻኺሩ። እዞም ሎሚ ዝምረቑ ዘለዉ ተምሃሮ ኣብዚ ሓያል መኸተ ናይ ኮሮና ቫይረስ ማለት ኮቪድ-19 ግዜ ጎኒ ንጎኒ ትምህርቶም ብትብዓት ኣብ ጎኒ ህዝቦም ብምዃን ድልውነቶም ዘረጋገጹላ ዕለት ብምዃና ድማ ንመመረቕትኦም ፍሉይ ይገብሮ። ኣብ ሚኒስትሪ ጥዕና ሓላፊት ኣሃዱ ምውህሃድ ኣብያተ ትምህርቲ ተሓጋገዝቲ ነርስ ኣብ ዞባታት ሲስተር ኣልጋነሽ ተኸለገርግሽ ብወገና፣ ኣብ 2003 ኣብ ባረንቱ፣ ጊንዳዕን መንደፈራን ዝተኸፍታ ኣብያተ ትምህርቲ ተሓጋገዝቲ ነርስ ብሃገር ደረጃ ንዝተተለሙ ዕላማታት ጥዕና ኣብ ምትግባርን ምስማርን ዓቢ ተራ ዘለዎም ሞያውያን የፍርያ ምህላወን ገሊጻ። ሲስተር ኣልጋነሽ ወሲኻ፣ ሎሚ ዓመት ቤት ትምህርቲ መንደፈራ 117፣ ቤት ትምህርቲ ባረንቱ 100፣ ቤት ትምህርቲ ጊንዳዕ ድማ 93፣ ብድምር 310 ተሓጋገዝቲ ነርስ ከም ዘመረቓ ብምጥቃስ፣ ካብዚኦም እተን 62 ሚእታዊት ደቂ ኣንስትዮ ምዃነን ገሊጻ። ብጠቕላላ ምስዞም ሕጂ ዝተመረቑ እዘን ዝተጠቕሳ ቤት ትምህርቲ መንደፈራ 1434፣ ባረንቱ 1085፣ ጊንዳዕ 750 ተምሃሮ ኣመሪቐን። እቶም በብግዚኡ ዝተመረቑ ኣብ ኩለን ዞባታት ተመዲቦም ዝለዓለ ኣገልግሎት ይህቡ ኣለዉ። ሞያ ነርስ ክቡርን ዕጹብን ሞያዊ ክእለት እዩ ዝበለ ግዝያዊ ዋና ዳይሬክተር ክፍሊ ፖሊሲ፣ ውጥንን ምምዕባል ዓቕሚ ሰብን ዶክተር ብርሃነ ደብሩ ድማ፣ ዘለናዮ እዋን ኤርትራ ትርከበን ኩለን ሃገራት ዓለም ሸቶታት ዘላቒ ልምዓትን ኣድማሳዊ ሸፈነ ጥዕናን ክሳብ 2030 ንምርግጋጽ ኣበርቲዐን ዝሰርሓሉ ዘለዋ ምዃኑ ብምጥቃስ፣ ምምዕባል ዓቕሚ ሰብ ካብቶም ቀንዲ ኣዕኑድ ከም ዝኾነ ኣነጺሩ። ወኪል ተመረቕቲ ብግዲኣ ብክልሰ ሓሳብን ግብርን ብዝቐሰምዎ ሞያዊ ትምህርቲ ኣፍልጦ ሕብረተሰብ ኣብ ሕክምናዊ መዳይ ክብ ብምባል ጥዑይን ምዕቡልን ሕብረተሰብ ንምህናጽ እጃሞም ከም ዘበርክቱ ኣረጋጊጻ። ካብዛ ዕለት እዚኣ ጀሚርና በዚ ቀሲምናዮ ዘለና ሞያ ኣፍልጦ ሕብረተሰብና ኣብ ሕክምናዊ መዳይ ክብ ንምባል ከምተን ካልኦት ሃገራት ማዕቢለን ኣብቲ ዝለዓለ ጥርዚ በጺሐን ዘለዋ፣ ንሕና ድማ ለይትን መዓልትን ሰሪሕና ጥዑይን ምዕቡልን ሕብረተሰብ ብቁጠባን ብትምህርትን ክነፍሪ ሓላፍነት ንስከም ኣሎና። ቤት ትምህርቲ ተሓጋገዝቲ ነርስ መንደፈራ ኣብ 17 ዓመት ዕድሚኣ ብጠቕላላ 1434 ተምሃሮ ኣመሪቓ ኣላ። ጻዕሪ ሚኒስትሪ ሕርሻ፣ ህዝብን ኣባላት ሓይልታት ምክልኻልን ንምቁጽጻሩ ከም እተኻእለ ጸብጻብ ሚኒስትሪ ጥዕና የነጽር። ኣብ ዞባ ደቡባዊ ቀይሕ ባሕሪ ንኡስ ዞባ ኣራዕታ ዝተኻየደ ስራሕን ውጽኢቱን ኣብነት ናይዚ እዩ። ንጸብጻብ ወኪል ኤሪና ኣሕመድ ዳኒ መሓመድ፣ ሚኪኤል ሓድጉ ከቕርቦ እዩ። ኣብ ዞባ ደቡባዊ ቀይሕ ባሕሪ ንኡስ ዞባ ኣራዕታ ዝተራእየ ዕስለ ኣንበጣ ምድረ በዳ፣ ህዝብን ሰራዊትን ዘካየዱ ኣድማዒ ስራሕ ጉዕዞኡን ጉድኣቱን ተገቲኡ። ናይ ፈለማ ተርእዮ ዕስለ ኣንበጣ ብ31 ነሓሰ ኣብ ምምሕዳር ከባቢ ብሔይታ ከም ዝነበረ፣ ኣብ ዝቐጸላ ውሑዳት መዓልታት ድማ ናብ ኣርባዕተ ምምሕዳራት ከባብን ሽዱሽተ ዓድታትን ከም ዘስፋሕፍሐ ዝሓበረ ሓላፊ ልምዓት ብቑሊ ኣብቲ ንኡስ ዞባ ኣቶ ተስፋማርያም ብርሃነ፣ ንኣንፈት ጉዕዞ ብዝምልከት ድሕሪ ዝተኻየደ መጽናዕትን ዕቱብ ምክትታልን ዘድሊ ዓቕሚ ሰብን መሳርሒታትን ብምውፋር መድሃኒት ብምንስናስን ከም ዝጠፍአ ኣብሪሁ። ካብ ወርሒ ግንቦት ጀሚሩ ዝተኸስተ ደበናን ዝናብን ዝዓብለሎ ኩነታት ኣየር ንምጽፋይ ኣንበጣ ካብ ዝሓገዙ ረዃሒታት ምንባሩ ዝጠቐሰ ኣቶ ተስፋማርያም፣ እቲ ዝዓበየ ስራሕ ምንፋር ከይጀመረ እኹል ዓቕሚ ሰብን መሳለጥያታትን ብምውሃድ ምቁጽጻሩ ከም ዝነበረ ሓቢሩ። ኣመሓዳሪ ንኡስ ዞባ ራዕታ ኣቶ ሃብተኣብ ገብረኣብ ብወገኑ፣ እቲ ዕስለ ኣንበጣ መኻይን ክኣትዎ ኣብ ዘይክእላ በረኻታት ይዓርፍ ስለ ዝነበረ፣ ምስ ሙቐት ዝዓብለሎ ኩነታት ክሊማ ተደሚሩ፣ ነቲ ንምጥፍኡ ዝተኻየደ ስራሕ በዳሂ ገይርዎ ምንባሩ ብምግላጽ፣ ኣብቲ ወፍሪ ዝተሳተፉ ኣባላት ሓይልታት ምክልኻል ንዘርኣይዎ ልዑል ተወፋይነትን ተጻዋርነትን ሞጊሱ። ተርእዮ ኣንበጣ ኣብ ከባቢና ኣብ ዝርከባ ሃገራት ክሳብ ዝሃለወ፣ እቲ ሓደጋ ተቖጻጺርናዮ ክበሃል ከም ዘይከኣል ጠቒሱ ድማ፣ ህዝቢ ከባቢኡ ብግቡእ እናተኸታተለን ኮለላታት እናገበረን ቅልጡፍ ሓበሬታ ከመሓላልፍ ኣዘኻኺሩ። ኣርባሕቲ ንህቢ ንኡስ ዞባ ዓዲ ዃላ ኣብ ዘራእቲ ዝንስነሱ ጸረ ጻህያይን ባልዓትን መድሃኒታት ኣብ ንጥፈታቶም ጉድኣት የውርዱ ከም ዘለዉ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ሎም ዘበን ሳላ ህጡር ክራማት ዕምባባታት መሮር ጽቡቕ ስለ ዝሰሰኑ፣ ዓቢ ዕድል እኳ እንተፈጠረሎም፣ ሓረስቶት ጻህያይን ባልዓትን ንምክልኻል ዝጥቀሙሉ ኬሚካላት ንንጥፈታቶም ስለ ዝሃሰዮ፣ ቁጽሪ ዕስለታት ከም ዝነከየ ሓቢሮም። ዘይግቡእ ኣጠቓቕማ መድሃኒት ኣብ ንህቢ ጥራይ ዘይኮነ፣ ኣብ ዘራእቲ እውን ኣሉታዊ ጽልዋ ከም ዘለዎ ዝጠቐሰ ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ንጉሰ ወልደሚካኤል፣ ሓረስቶት ኣብ ዓቐን መድሃኒትን ዝንጸገሉ ሰዓታትን ስነ-ፍልጠታዊ መንገዲ ክኽተሉ፣ ከምኡ'ውን ዘይብቑዕ መድሃኒት ካብ ምጥቃም ክቑጠቡ ተሓሳሲቡ። ኣብ ንኡስ ዞባ ዓዲ ዃላ ክሳብ 2000 ዕስለታት ንህቢ ከም ዘሎ ዝፍለጥ እዩ። ኣብ ንኡስ ዞባታት ጊንዳዕን ዓዲ ቀይሕን ንጽጉማት ገንዘባውን ዓይነታውን ሓገዝ ተገይሩ። በዚ መሰረት፣ ማሕበር ሓርበኛታት ስንኩላን ኲናት ኣብ ንኡስ ዞባ ጊንዳዕ ንጽጉማት ኣባላቱ 40,000 ናቕፋ ገንዘባዊ ሓገዝ ሂቡ። ብተመሳሳሊ፣ ኣብ ንኡስ ዞባ ዓዲ ቀይሕ ነበርቲ ምምሕዳር ከባቢ ሰፊራ ንሓሙሻይ ግዜ ንጽጉማት ወገናት 15 ኩንታል እኽሊ ሓጊዞም። ብኻልእ ወገን፣ ኣብ ንኡስ ዞባ ዓዲ ቀይሕ ነበርቲ ዓድታት ምምሕዳራት ከባቢ ማእለውያን ሕረትን ዝጥቀሙሉ ናብ ንኡስ ዞባታት ጸሮናን ማይ ዓይንን ዝወስድ ብኽራባት ዝተበላሸወ መስመር መጓዓዝያ ይጽግኑ ኣለዉ። በቲ ኣብ ሰሙን ሰለስተ መዓልቲ ብምውፋር ዝሰላሰል ዘሎ ስራሕ ዛጊት 10 ኪሎ ሜትር ከም እተጸገነ ክፍለጥ ተኻኢሉ ኣሎ። ክቡራት ተዓዘብትና፣ ዝቕጽል ኣህጉራዊ ዜና እዩ። ኣሜሪካ ነፈርቲ እትስከም ዓርሞሸሽ መርከብ ናብ ማያት ወሽመጥ ሆርሙዝ ልኢኻ። እዛ ንወተሃደራዊ ልምምድ ዝዓለመት ምዃና እትግለጽ ዘላ መርከብ፣ ክሩዝ ሚሳይል ክዋደደላ ከም ዝኽእል ተገሊጹ። እታ መርከብ ኣብቲ ከባቢ ምስ ዘለዋ መራኽብ ልፍንቲ ሃገራት ምዕራብ ልምምድ ክተካይድ ምዃና እኳ ይሕበር እንተሎ፣ ንኢራን ጸቕጢ ንምፍጣር ዝዓለመ ክኸውን ከም ዝኽእል ግና ብኣግኡ ተኣሚቱ ኣሎ። እቲ ስጉምቲ እዚ፣ ውሑድ መዓልታት ድሕሪ እታ ኣሜሪካ ኣብ ልዕሊ ኢራን ጸኒዑ ዘሎ ናይ ኣጽዋር እገዳ ክናዋሕ ዘቕረበቶን ብባይቶ ጸጥታ ተቐባልነት ዘይረኸበን ጻውዒት እዩ ዝስዕብ ዘሎ። በዚ ኸኣ እታ መርከብ ብማያት ወሽመጥ ሆርሙዝ ናብ ኢራን ክሓልፍ ዝኽእል ኣጽዋር ንምዕጋት ተወሳኺ ተልእኾ ከይሃለዋ ከም ዘይተርፍ ይጥቀስ። ብመሰረት ኣብ 2015 ኣብ መንጎ ኢራንን ሓያላን ሃገራትን ዝተበጽሐ ስምምዕ፣ ኣብ ልዕሊ ኢራን ጸኒዑ ዘሎ እገዳ ኣጽዋር ዝመጽእ ወርሒ ጥቅምቲ ከብቅዕ እዩ። እቲ እገዳ ክናዋሕ ኣብ ባይቶ ጸጥታ ዘቕረበቶ ሕቶ ዘይሰመረላ ኣሜሪካ፣ ኣብ ልዕሊ ኢራን ጸኒዑ ዘሎ እገዳታት ንምኽራር ክትሰርሕ ምዃና እያ ትገልጽ ዘላ። ከም ሳዕቤኑ፣ ኣብ መንጎ ኣሜሪካን ኢራንን ተፈጢሩ ዘሎ ኩሉ መዳያዊ ዘይምቅዳው ካልእ ኣንፈት እናሓዘ ይመጽእ ከም ዘሎ ናይ ቀረባ ተዓዘብቲ ይሕብሩ። ምትፍናን ክልቲኤን ሃገራት፣ ብፍላይ ድሕሪ ቅትለት ኣዛዚ ሓለዋ ሰውራ ኢራን ጀነራል ቃስም ሱሌማኒ መሊሱ ከም ዝኸረረ ጸብጻባት ይጠቕሱ። ኣሜሪካ ኣብ ሶርያ ወተሃደራዊ ህላዊኣ ንምዕባይ ከም እትሰርሕ ኣፍሊጣ። ከም ኣካል ናይቲ መደብ ተወሰኽቲ ሰራዊት ናብታ ሃገር ክትልእኽ ምዃና ማዕከናት ዜና ንሰብ መዚ ኣሜሪካ ብምጥቃስ ኣቃሊሐን። ብዘይካዚ ኣሜሪካ ኣብ ሶርያ ሓድሽ ስርዓተ ራዳር ክተዋድድን ኣብታ ሃገር እተካይዶ ጸጥታዊ ኮለላ ከም እትሕይሎን ላዕለዎት ኣዘዝቲ ሰራዊት እታ ሃገር ሓቢሮም ኣለዉ። ኣሜሪካ ነዚ ስጉምቲ እዚ ክትወስድ ምዃና ትገልጽ ዘላ ኣብ ዝሓለፈ ቀረባ ሳምንቲ ኣብ ሶርያ ኣብ መንጎ ወተሃደራታን ወተሃደራት ሩስያን ድሕሪ ዝተፈጥረ ምስሕሓብ እዩ። በዚ ድማ እቲ ወተሃደራዊ ስጉምቲ ናብ ሩስያ ዝቐንዐ መልእኽቲ ከም ዝህልዎ ወተሃደራውያን ተንተንቲ ይእምቱ። ምምሕዳር ፕረዚደንት ዶናልድ ትራምፕ ንዝበዝሐ ካብቲ ኣብ ሶርያ ተዋፊሩ ዝጸንሐ ሰራዊት ሃገሩ ኣብ 2019 ከም ዝሰሓቦ፣ እንተኾነ ግና ዒላታት ነዳዲ ሶርያ ንምሕላው ብዝብል ምኽንያት ኣማኢት ወተሃደራት ከም ዘትረፈ ጸብጻባት ይጠቕሱ። ይኹን እምበር በብእዋኑ ንቁጽሪ እቲ ሰራዊት የዕብዮ ብምህላው ኣሜሪካ ካብታ ሃገር ጠቕሊላ ናይ ምውጻእ መደብ ከም ዘይብላ ናይ ቀረባ ተዓዘብቲ ይሕብሩ። ብፍቓድን ኣፍልጦን መንግስቲ ሶርያ ወተሃደራዊ ህላዊኣ ዘለዋ ሩስያ ኣሜሪካ ኣብታ ሃገር ንእትገብሮ ምትእትታው ብትሪ ክትቃወሞ ምጽንሓ ዝፍለጥ እዩ። ኣሜሪካ ካብ 2014 ኣብ ሶርያ ወተሃደራዊ ምትእትታው ትገብር ከም ዘላ ጸብጻባት ይሕብሩ። ግዳማዊ ወተሃደራዊ ምትእትታው ጠንቂ ምግዳድ ቅልውላው ሶርያ ምዃኑ ነቲ ኩነታት ብቐረባ ዝከታተሉ ወገናት ይገልጹ። ኣብ ኬንያ ብኮሮና ቫይረስ ተለኺፎም ናይ ዝሞቱ ሰራሕተኛታት ቁጽሪ 16 ከም ዝበጽሐ ሚኒስትሪ ጥዕና እታ ሃገር ኣፍሊጡ። በቲ ለበዳ ብጠቕላላ ዶክተራት፣ ነርሳትን ካልኦት ሞያውያንን ዝርከብዎም 945 ሰራሕተኛታት ጥዕና ከም እተለኽፉ እውን ሰብ መዚ እቲ ሚኒስትሪ ብ18 መስከረም ኣብ ዝሃብዎ ጋዜጣዊ መግለጺ ሓቢሮም። ኣብ ኬንያ ናይ ፈለማ መልከፍቲ ኮሮና ቫይረስ ኣብ ዝሓለፈ መጋቢት ድሕሪ ምምዝጋቡ ጠቕላላ ቁጽሪ መልከፍቲ ኮሮና ቫይረስ ልዕሊ 36,500፣ መጠን ሞት ድማ ልዕሊ 640 በጺሑ ኣሎ። ብደረጃ ዓለም መጠን መልከፍቲ ኮሮና ቫይረስ ኣስታት 31 ሚልዮን ክበጽሕ እንከሎ፣ መጠን ሞት ከኣ ናብ ኣስታት 960,000 ዓሪጉ ኣሎ። ኣብ ወርሒ ታሕሳስ 2019 ዝተኸስተ ለበዳ ኮሮና ቫይረስ ንምግታእ ዝሕግዝ ክታበት ንምርካብ ሓያል ጻዕርታት ይካየድ ከም ዘሎ ዝፍለጥ እዩ። መንግስቲ ኣሜሪካ፣ ቻይናውያን ናይ ማሕበራዊ መራኸቢታት ቴክኖሎጂ ዌቻትን ቲክቶክን ዝህቦ ኣገልግሎት ክእገድ ወሲኑ። ሻም ተወልደ ዘዳለዎ ዜናዊ ጸብጻብ ይስዕብ። መንግስቲ ኣሜሪካ ኣገልግሎት ብቻይናውያን ኩባንያታት ዝውነን ናይ ማሕበራዊ መራኸቢታትን ዘመናዊ ተንቀሳቐስቲ ቴሌፎናትን መተግበሪ ቴክኖሎጂ ዊቻትን ቲክቶክን ብምኽንያት ጸጥታዊ ስግኣት ካብ ጽባሕ 20 መስከረም ኣብ ግዝኣቱ ክእገድ ወሲኑ። መንግስቲ ኣሜሪካ ክልቲኡ እዚ ማሕበራዊ መራኸቢታት ምስ ኣሃዱታት ጸጥታን ስለላን ቻይና ጥቡቕ ምትእስሳር ዘለዎን ውልቃዊ ሓበሬታ ሚልዮናት ኣሜሪካውያን ኣብ ምዝቋቕን ተዋፊሩ ከም ዝርከብን ብምኽሳስ እዩ ዝእግዶ ዘሎ። በቲ ውሳነ መሰረት ማሕበራዊ መራኸቢታት ዊቻት ኣብ ኣሜሪካ ኣገልግሎቱ ደው ከብል፣ ነዚ ዕላማ እዚ ንምውቃዕ ድማ ኣሜሪካውያን ኩባንያታት ብእኡ ንዝፍጸም ገንዘባዊ ክፍሊታት ኣገልግሎት ከይህባን ቀረብ ኢንተርነት ክበትካሉን መምርሒ ተዋሂብወን ከም ዘሎ ቤት ጽሕፈት ንግዲ ኣሜሪካ ሓቢሩ ኣሎ። ቲክቶክ እውን ብተመሳሳሊ ካብቲ ብመንግስቲ ኣሜሪካ ቀሪቡሉ ዘሎ ክሲ ጸጥታዊ ስግኣት ነጻ ንምዃን ክሳብ 12 ሕዳር 2020 ተዋሂብዎ ንዘሎ ዕድል ምስ ዘይጥቀመሉ ዕጫ ዊቻት ከጋጥሞ እዩ መንግስቲ ኣሜሪካ ኣጠንቂቑ ዘሎ። መንግስቲ ኣሜሪካ ነዚ እገዳ እዚ ኣብ ልዕሊ ዝጠሓሰ ትካል ይኹን ውልቀ ሰብ ክሳብ 1 ሚልዮን ዶላር ገንዘባዊ መቕጻዕትን 20 ዓመት ማእሰርትን ክብየን ምዃኑ ኣፍሊጡ። መንግስቲ ቻይና ሎሚ 19 መስከረም ኣብ ዘውጽኦ መግለጺ፣ ነዚ ናይ መንግስቲ ኣሜሪካ ስጉምቲ ብምኹናን ተመጣጣኒ መልሰ ግብሪ ከም ዝወሃበሉ እዩ ኣፍሊጡ ዘሎ። ቲክቶክን ዊቻትን ኣብ ኣሜሪካ ጥራይ ልዕሊ 100 ሚልዮን፣ ብዓለም ደረጃ ድማ ልዕሊ 2 ቢልዮን ተገልገልቲ ከም ዘለውዎም ዝሕብሩ ጸብጻባት፣ እቲ ናይ ምእጋዶም ስጉምቲ ነቲ ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ዘይምቅዳው ከም ዘዕርጎ ይሕብሩ። እዚ ቴክኖሎጂ ማሕበራዊ መራኸቢታት ተገልገልቲ ንሕድሕዶም ብኹሉ ዲጂታላዊ መዳይ ማለት ድምጺ፣ ደረቕን ተንቀሳቓሲ ስእልን ርክብ ከካይዱ፣ መስርሕ ምትሕልላፍ ገንዘብ ከዘውትሩ፣ ከምኡ እውን እዋናዊ ዜናታት፣ ሓበሬታ ኩነታት ክሊማን ክረኽቡ ዘኽእል ብምዃኑ፣ ቻይናውያን ተቐማጦ ኣሜሪካ ብሰፊሑ ከም ዘዘውትርዎ እዩ ዝግለጽ። መንግስቲ ህንዲ ነዚ ክልተ መርበባት ማሕበራዊ መራኸቢታት ኣብ ሃገሩ ኣብ ኣገልግሎት ከይውዕል ኣቐዲሙ ከም ዝኣገዶ ይፍለጥ። ጉግልን ፌስቡክን ዝኣመሰለ ዋንነት ኣሜሪካውያን ኩባንያታት ዝኾነ ኣገልግሎት ማሕበራዊ መራኸቢታትን ዘመናውያን ተንቀሳቐስቲ ቴሌፎናትን ንሓይልታት ጸጥታ ኣሜሪካ ሓበሬታ ኣብ ምእካብን ምምጣውን ዝተዋፈረ ምዃኑ ዝኸሳ ሓያሎ ሃገራት፣ ንምእጋዱ ስጉምታት ክወስዳ ምጽንሐን ይፍለጥ። ንኣገልግሎት ኢንተርነትን ማሕበራዊ መራኸቢታትን ከም መሰል ናይ ምዝራብ ናጽነት እናጠቐሳ ዝምጉታን ኣብ ልዕሊ ኣብ ምምዕባል ዝርከባ ሃገራት ጸቕጢ ዝገብራን ሃገራት ምዕራብ ኣብ ግዝኣተን እገዳታትን ማሕንቆታትን ክውስናሉ ምርኣይ ስግንጢር ከም ዝኾነ እዮም ተንተንቲ ዝሕብሩ። ዝኸበርኩም ተዓዘብቲ፣ ንሎሚ ቀዳም ምሸት ዝተዳለወ ዜና ተፈጺሙ ኣሎ። ሰላም።